ሰላም ከመይ ኣለኹም ክቡራት ተኸታተልቲ እዚ ትግራይ ዴይሊ ኒውስ እዩ። እምበርከሰ ክቡራት ተኸታተልቲ ኣብዚ ቻናል እዚ ዕለታዊ ዜና ክፍነው እዩ። ፈለማ ግን ቅንደታት ዜና ናባኹም ከብል ካብ መስመር ግንባር ዝወፀ ናይ ሓየተ ሰራዊት ትግራይ ስትራቴጂካዊ መግለፂ ፋኖ ተገዲዱ ምዕራብ ትግራይ ክብአና እዩ። ሓያል ናይ ግንባር መልእኽቲ ናይ መሬት ወተሃደራዊ ስትራቴጂካዊ ዘይተረድኦም ናይ ፖለቲካ ዓያሾም ካብ ኣባላት ሓየተ ሰራዊት ትግራይ ዝወፀ ዘገርም ሓበሬታ ሚስተር ሰራዊት ትግራይ ንፀላኢ ዝህቡ ዝነበሩ ኣካላት ተኣሲሮም ናይ ኣዘዝቲ ሰራዊት ትግራይ ዘየናስሕ ውሳነ እምበር ከሰ ክቡራት ተኸታተልቲ እዚኣቶምን ካልኦትን ምሳና ፀኒሖም ክሰምዕዎ ኢኹም ሕጂ እውን ደጊመ ሰብስክራይብ ምግባር ቤተሰብ ክኾኑ ክብለኩም ይደሊ። ስርዓት ብልጽግና ተለኣኽቱን ኣብ ማሕበራዊ ሚድያታት ዝነዝሕዎ ዘለዉ ናይ ምድንጋፅን ናይ ሓሶት ሓጎስን ወፍሪ እቲ ስርዓት ኣብ መንጎ ዝተፈላለዩ ሓይልታት ዝግበር ናይ መሬት ምንቅስቓስ ብምርኣይ ፋኖ ንትግራይ ክሒድ ብምባል ህዝቢ ንምድንጋፅን ናይ ስነ ልቦና ፀለልታ ንምርካብን ይፅዕር ኣሎ። ይኹን እምበር እዞም ናይ ብልጽግና ባራዩ ዝጭድርዎ ዘለዉ ናይ ሓሰት ሓጎስ ነቲ ኣብ መሬት ዝካየድ ዘሎ ናይ ሓይሊ ሚዛን ምልዋጥ ናይ ሰራዊት ትግራይ ናይ ውሽጢ ስትራቴጂካዊ ሙሉእ ብሙሉእ ዘይተረድኡ ምዃኖም ዘረጋገፀ እዩ። እቲ ወተሃደራዊ ትንታነ ወሲኹ ከም ዘነፅሮም ኣባላት ሓየተ ሰራዊት ትግራይ ዘስመርሉ ዋና ንጥፍ ድማ እቲ ኣብ ባይታ ዘሎ ናይ ሓይሊ ሚዛን ንፋኖ ይኹን ንኻልኦት ወረርቲ ሓይልታት ኣብቲ መሬት ንሓዋረ ክፀንሑ ዘየኽእሎም ምዃኑ እዩ። ፋኖ ፈትዩ እንተይኮነስ ብዓቕሚ ሰራዊት ትግራይ ናይ መሬት ፀቕጥን ምዕራብ ትግራይ ኣሕሊፉ ክህብ ዘገደዶ ናይ ሓይሊ ሚዛን ይፍጠር ኣሎ። ምዕራብ ትግራይ ድማ ብሕግን ብታሪኽን ጥራይ እንተይኮነስ ብደምን ብዓፅምን ናብ ዋናታቱ ትግራይ ክትምለስ እያ። ሓየተ ሰራዊት ትግራይ ኣብዚ ሕጂ እዋን ብዝተረጋግአ ብዝተሓሰበሉን መልክዑ ሓይሉ እናጠናኸረ ናይ ቴክኖሎጂ ናይ መሳርሒ ብቕዓቱ እናዓበየ ይርከብ። እቲ ሰራዊት ንፀላኢ ኣብ ናይ ስምባዳ ሃዋህው ዘእቱም ናይ መሬት ምድላዋት እናገበረ ኣብ ዘለሉ ሰዓት እቶም ናይ ብልፅግና መጋበረታት ብዛዕባ ናይ ሓሶት ወረታት እናውረዩ ግዚኦም የሕልፉ ኣለዉ። ሰራዊት ትግራይ ግን ንመጻኢ ወሳኒ ናይ ታሪክ ዓወትን ናይ መሬቱ ሙሉእ ብሙሉእ ምምላስ ብዕምቆት እናሰርሐ ይርከብ። ፋኖ ኮነ ሻዕብያ ስርዓት ብልጽግና ኮነም ካልኦት ተፀባእቲ ሓይልታት ንትግራይ ዝደፍርሉ መሬታ ዝወርሉን ትግራይ ናይ ምክልኻል ናይ ምምካት ዓቕማ እንተደኣ ደኺሙ ጥራይ እዩ። ትግራይ ሓያል ናይ ምክልኻል ናይ ስትራቴጂን ዓቕሚ ኣብ ዘለዋ ሰዓት ግን ዝኾነ ይኹን ፀላኢ መሬታ ክደፍር ወይ ክወርድ ዝኽእልሉ ናይ መሬት ዕድል የብሉን። እቲ ትንታነ ወሲኹ ከም ዘነፅሮ እቶም ናይ ፀላኢ ስርዓት ብልጽግና መጋባርታትን ልኡኻትን ኣብ መንጎ ሕወሓትን ህዝቢ ትግራይን ዘሎ ናይ ደምን ናይ ታሪክን ውህደት ክፈልዩ ይፅዕሩ ኣለዎም። ይኹን እምበር እዞም ናይ ብልጽግና መገበረታት ነቲ ናይ ትግራይ ህዝባዊ ጽንዓት ናይ ውሽጢ ውህደትን ሙሉእ ብሙሉእ ክግንዘቡ ዘይኽእሉ ናይ ፖለቲካ ዓያሹ ምዃኖም እቲ ዘሎ መሬታዊ ክውንነት ብግልፂ የረድም። እቲ ፖለቲካዊ ትንታነ ብዕምቀት ከም ዘረድኦ ድማ ንትግራይ ንህዝባን ዘተኣማምን ውሕስነት ዝህባ ነገር እንተሃልዩ ባዕላ ትግራይ ዓቕማ ምህናፅ እዩ። ሓደሽቲ ናይ ስትራቴጂክን ናይ ቴክኖሎጂ ብቕዓት ምጉልባት እዩ። ጠላቲ ብዝገብርዎ ናይ ምድንጋፅን ናይ ምፍራሕን ዘመቻ እንተይተደናገርካ ናይ ትግራይ ናይ ውሽጢ ሓይሊ ብምጥንኻር ጥራይ እዩ ናይ መሬታን ናይ ህዝባን ክብሪ ከረጋግፅ ይኽእል። ኣብ ቀርኒ ኣፍሪካ ዝካየድ ዘሎ ዓብዪ ናይ ጂኦፖለቲካዊ ምልውዋጥን ናይ ውሽጢ ባንዳታት መደናገርቲ ፀወታን ፖለቲካውን ወተሃደራውን ተንተንቲ ከም ዝሕብርዎ ድማ እቶም ናይ ፀላኢ መገበረታት ዝኾኑ ባንዳታት ነቲ ኣብቲ ዞባ ዝካየድ ዘሎ ሓያል ናይ ስትራቴጂን ናይ ሓይሊ ሚዛን ምልውዋጥ ብግልፂ ክግንዘቡ ኣይክእሉን። እዞም በላዕቲ ውዳቕ ዝኾኑ ሓይልታት ንናይ ሓፂር እዋን ናይ ስልጣንን ናይ ረብሓ ውዳቕ ብምድላይ ንናይ ትግራይ ናይ ነዊሕ እዋን ህላወ ናይ ስትራቴጂካዊ ሓይሊ ሚዛን ኣሕሊፎም ክህቡ ይፅዕሩ ኣለዉ። ኣብ ቀርኒ ኣፍሪካ ዝካየድ ዘሎ ናይ ፖለቲካን ናይ ሓይሊ ብግልፂ ዝረድኦም ሓደ መሬታዊ ሓቂ ኣሎ። ኣብዚ ዞባ ሓያል ኮይኑ ዝፀንሐ ተዘይኮይኑ ድኹም ኮንካ ኣብ መድረኽ ምፅናሕ ኣይከኣልን። ድኹም እንተደኣ ኮንካ ብፀላእቲ ምጥፋእ ጥራሕ እዩ መዕለብ እዩ። ስለዚ ህዝቢ ትግራይን ህዝባን ኣብዚ ከቢድ ናይ ዘባና ምልውዋጥ ዘሎ ፀኒሖም ምእንታን ክቕፅሉ ናይ ውሽጢ ዓቕምን ናይ ምምካት ብቕዓቶምን ብምጥንኻር ጥራይ እዩ ዘተኣማምን ውሕስነት ክረኽቡ ዝኽእሉ። ተፈተወ ተፀልአ ሕጂ እውን እንተኾነ ንትግራይ ንህዝባን ዘተኣማምን ናይ ሓይሊ ናይ ህልውና ውሕስነት ኮይኑ ዝርከብ ውሽጣዊ ዓቕማ ሓየተ ሰራዊት ትግራይ ጥራሕ እዩ። እቶም ናይ ብልጽግና ናይ ካልኦት ተፀባእቲ ሓይልታትን መጋበርያ ብዝገብርዎ ናይ ሓሶት ዘመቻ እንተይተደናገርካ ናይ ሰራዊት ትግራይ ናይ ወተሃደራዊ ናይ ቴክኖሎጂ ዓቕሚ ምጥንኻር ጥራሕ እዩ ንፀላኢ ኣብ ናይ ስዕረት መቓብር ዘእትዎም።
ኣብ ውሽጢ ሰራዊት ትግራይ ዝካየድ ዘሎ ዘስደምም ናይ ጸጥታን ናይ ምስጢራዊ ድሕንነት ምጽራይ ክንወስደኩም ከለና ድማ ወተሃደራውያን ተንተንቲ ከም ዝሕብርዎም ንስርዓተ ብልጽግናን ንኻልኦት ተጸባእቲ ሓይልታትን ናይ ውሽጢ ወተሃደራዊ ምስጢር ናይ ሰራዊት ምንቅስቓስ ኣሕሊፎም ዝህቡ ዝነበሩ ኣካላት ብልዑል ናይ ድሕንነት ስራሕ ተለልዮም ኣብ ቁፅፅር ይውዕሉ ኣለዉ። እዚ ስጉምቲ እዚ ሰራዊትና ካብ ውሽጢ ኮይኖም ሓበሬታ ዘቐብሉ ሓደገኛታት ብልዑል ብቕዓት ይካየድ ምህላው ዘረጋግፅ እዩ። እቲ ወተሃደራዊ ትንታነ ወሲኹ ከም ዘነፅሮ ድማ ኣዘቲ ሰራዊት ትግራይ ዘሕልፍዎ ወሳኒ መልእኽቲ ድሕሪ ሕጂ ኣብ ልዕሊ ዝኾነ ይኹነ ንጸላኢ ሚስጥር ኣሕሊፉ ዝህብ ንህዝቡ ንብፆቱን ዝነቅፍ ኣካል ዘየናሕሲ ናይ ወተሃደራዊ ፍርድን ናይ ሕጊ ስጉምትን ከም ዝወስዱ እዩ። እዚ ናይ ኣዘዝትን ትእዛዝን መግለፅን ንመላእ ሰራዊት ትግራይ ኣብ ልዑል ናይ ንቕሓት ናይ ሚስጥር ምሕላው ደረጃ ከብፅሖ ከሎም ነፀላት ድማ ናይ ውሽጢ ናይ መረዳእታ መርበቦም ሙሉእ ብሙሉእ ከም ዝተበላሸወ ዘረጋግፅ እዩ። እቲ ወተሃደራዊ ትንታነ ብዕምቆት ከም ዘረድኦ ድማ ሓደ ሰራዊት ንመጻኢ ዓበይቲ ናይ ታሪክ ዓውታት ከብፅሖ ከሎም ናይ ውሽጢ መገበረታትን ናይ ሚስጥር ኣሕሊፍካ መሃበ ሽግራት ምፅራይ ቀዳማይ ስትራቴጂካዊ ስጉምቲ ክኸውን ከሎ እዩ። ሕጂ ኣብ ሰራዊት ትግራይ ዝካየድ ዘሎ ናይ ምስጢራዊ ድሕንነት ምፅራይ ነፀላይ ስርዓት ብልጽግና ኣብ ፍጹም ናይ መወዳእታ ስእነትን ናይ ስንባዳ ሃዋህው ዘእቱ ኮይኑ ንትግራይ ድማ ናይ መሬታን ናይ ህዝባን ውሕስነት ብዝበለፀ ዘጠናኽር እዩ። ካብ መቐለ ብውድብ ኣኽሱማውያን ዋዕላ ዝወፀ መግለፂ ቁፅሪ 130 መንግስቲ ትግራይ ኣድማዒ ናይ ዲፕሎማስያዊ ምንቅስቓስ ክገብርን ዘለዎ ዲፕሎማስያኛታት ብግቡእ ክጥቀመሎምን ፃውዒት ኣቕሪቡ። እቲ መግለፂ ዘተኮረሎም ቀንዲ ነጥብታት ድማ ቀዳማይ ናይ ምክክር ኮሚሽን ዕላማን ስጋትን እቲ ምክክር ኮሚሽን ብኣጀንዳታት ትሕዝቶ ኣዲስ ኣበባ፣ ድሬዳዋ፣ ኣብ ካልኦት ክልላት ፕሬዚደንታዊ ፓርላመንታዊ ስርዓት ዝኣመሰሉ ነጥብታት ክመሓየሽ ከም ዝፀንሐ ኣልዒሉ። እዚ መስርሕ እዚ ስርዓት ብልጽግና ንስልጣን መገዲ እምበር ናይ ብሓቂ ናይ ሃገር ጉዳይ ከም ዘይግድሰሉ ዘርኢ ብምባል እቲ ስርዓት ንገዛ ርእሱ ዕድመ ዘራዝመሉ እንተዘይኮይኑ ኣወንታዊ ለውጢ ከም ዘየምፅእ ገሊጹ። ክልተ ዲፕሎማስያዊ ብቕዓትን ሕቶታትን ኣብዚ ተኣፋፈይ ፖለቲካዊ ኩነታት ትግራይ ኣብ ውሽጥን ኣብ ደገን ዘለዋ ዲፕሎማስያዊ መርበብ ብኸመይ ትጥቀመሉላ ናብ ረብሓ ትግራይ ንምቕያር ብህፁፅ እንታይ ተግባራት ተፈፂሞም ዝብሉ ሕቶታት ክምለስ ከም ዘለዎ ኣተሓሳሲቦም። ኣብ ውሽጥን ኣብ ደገን ዘለው ናይ ትግራይ ዲፕሎማስያኛታት ክሳብ ሕጂ ብዝግባእ ኣይተጠቐምናሎም ብምባል ብህፁፅን ብኣግባቡን ብጥበብን ክንጥቀመሎም ከም ዘለና ኣመላኺቶም። ሰለስተ ናይ ምእራም ስጉምቲ ናይ ምውሳድ ፃውዒት ገዘ ከያባኸና ብኣግባቡ ብጥበብን ዘይተጠቐምናሉ ግዜ ምሕላፉ ዓብይ ዋጋ ዘኽፍል ምዃኑ ብምግላጽ መንግስቲ ትግራይ ህፁፅን ኣገዳስን ናይ ዲፕሎማስያዊ ምንቅስቓስ ክገብር ደጊሙ ፃውዒት ኣቕሪቦም። ዘላለማዊ ክብሪ ንስዋኣትና ውድብ ኣኽሱማዊ ዋዕላ ኣኽሱመይ መቐለ። እምበር ክሲ ክቡራት ተኸታተልቲ እቲ ንሎሚ ዝነበረ ዜናና እዚ ይመስል ነይሩ። እስካብ ሕጂ ዝኸታተልኩም እንዳመስገንኹም ኣብዚ ክንፍለየኩም ሰሰና ይኹሉ ንዓኹም።